እግዚአብሔር ይባረክ ስለዚህ አቲ ምፍላት ሚስተር መንግስ አምላክ ዝብል ትምርቲ ለማራ ጻፍና ለማቱን ክንቀጽሊና መልስና ወታሽ ክርስቶስ ብምስራ ዝማሃረሉ ማዕፍ 13 ማቴዎስና ንርኢ ዘለና እግዚአብሔር ይመስገን ስለዚህ አቲ አደስናይ ትምርትና ድማ ሀብቲ ደቀ መዛሙርቱ ኢየሱስ ክርስቶስ ምስሐደቶሞ ምክንያት ምስራ መዛረቢ ድማ ምስመለሰሎም ዘሎ ቃል ካዊና ወሲድናያ ማለት ኢየሱስ ክርስቶስ ምስላ ክዛረብ ጀሚሩ ደቂ ሰባት ዘይርድዎ ዓይነት ሓሳብ ክዛረብ ምስ ጀመረ ደቀ መዛሙርቱ ሓደ ሕቶ ከምዝ ሓተትዎ ደጋጊምና ርኢና ያለና ማለት እዩ ስለምንታይ ኢኻ ብምስላ ትዛረቦም ዘላ ስለምንታይ ኢኻ ክትምህር ኢልካ መፂኻስ ግነቲ ትምህርትካ ትስውሮ ዘላ ኢሎሞ ማለት እዩ ንብዙሓ ሰባት እዮም ልቃ ማለት ትምህርትካ ይሓልፎም ኣሎ ኣይሕዝዎን እዮም ዘሎ ብዕላና እየ ዝገብሮ ዘሎ ብ ጎይታ ምፍላጥ ሚስጢር መንግስቲ ኣምላኽ ንዓኻትኩም ተዋሂቦ ቶም ስሕሩ ዝወሰቡ ነቶም ካልኦት ግና ስለ ዘይተዋህበ ንዓታቶም ምክንያት እየ ብምስላ ዝዛረብ ዘለኹ ኢሉ ስለዚ ነቲ ምስላታት ግና ከምዚ ኢሉ ዓይቶም ሓደ መዓልቲ ምስ ወደ ስ እዚ ኩሉ ምስላስ ኣስተውዒልኩምዎ ዘለኹ ምሬና ወዳ ኣስተውዒልኩምዎ ዘለኹ ምስላ ክዳድን ስርናይን ከዓ ተርጉመልና ምስ በልኦ ኻስ እዚ ዶ ኣይስተውዓልኩም ኢኹም ሞ ነዚ ኩሉ ምስላታታ ኸዚ ኩም ክተስተውዕሉ ዮ ብጣዕሚ ከስተውዕልዎ ይደሊ ነይሩ ማለት እዩ ከምኡ ክገብር ከሎ ግና ብሓይሊ ሰብ ብዓቕሚ ሰብ ዝርከብ ምስትውዓል ስለ ዘይኮነ ዘስተውዕሉሉ መንፈስ ከምዝሃቦም ከዓ እዩ ናይ እግዚኣብሔር ቃል ዝነግረና ምክንያቱ ጎይታ ናይ የሱስ ክርስቶስ ሃዋርያት ምስኡ ከለዉ ዋላ እኳ ዳ እቲ ጥምቀት መንፈስ ቅዱስ ኣብቲ በዓል ሓምሳ እንተተፈፀመ ኡፍ ከምዝበለሎም መንፈስ ቅዱስ ድማ ከም ዝተቐበሉ ዮሃንስ መዝጊብልና ኣሎ ማለት እግዚኣብሔር ይመስገን ስለዚ መንፈስ ምስትውዓል ሂብዎም ስለ ዝነበረ ከስተውዕሉ ይፅበዮም የሩ ይቦ ንኩሉ ምስላታት ዳ ከመይ ኣቢልኩም ከተዝተውዕሎ ዮም እዳበለ ይዛረቦም ነይሩ ሎም መዓልቲ ድማ ሳልሰይቲ ምስላ ዘላ ካልእቲ ምስላ ሰጊርና ኣለና ዳሕራይ ክንመሃራ ስለዝኮና ምስላ ክርዳድን ስርናይ ማለት እዩ ከምኡ ድማ ምስላ እቲ ኣባሓሊ ዝተዘርበየ መርበብ ዝብሎ ማለት እዩ ክልቲኡ ሓደ ሓሳቡ ብሓንሳ ጌራ ንሪኢና መወዳእታ ማለት እዩ እንደገና ድማ እቲ ምስላ ማይ ቢሕቕን ምስላ ፍረኣድርን ከዓኒ ሓደ ሓሳብ እዩ ዘለዎ ንክልቲኡ ሎማዓታይ ክንሪአናት ሓሳብ ንሸይ ግፍሕ ስለ ዝበለ ንሸከም ክሕበትን ስለ ዘለኹ በብክልተ እዩ እቲ ሓሳቡ ክግለፅ ዝኽእል ሎማዓልቲ ነታ ምስላ ፍረኣድሪ ክንሪአ ኢና ማለት እግዚኣብሔር ይመስገን ካብኡ ድማ ጎይታ ንደቀ መዛሙርቱ ክብሎም ዝደለየ ነገር እንታይ ምዃኑ ክንርኢ ኢና ማለት እዩ ካልእ ምስላ ኻ ከምዚ ኢሉ መሰለሎም መንግስተ ሰማያት ሰብ ወሲሉ ኣብ ግራቱ ዘርአ ፍረኣድሪ እያ ትመስል ሰብ ወሲሉ እንታይ ዝገበራ ኣብ ግራቱ ኣብ ናቱ ግራት እንታይ ዝገበራ ዝዘርአ እንታይ ፍረኣድሪ እያ እትመስል ኢሉ ማለት እዩ ንሳ ከዓ ካብ ኩሉ ኣዝርእቲ ትንእስ ይብል ኣብ ሉቃስ ካብ ኩሎም ኣዝርእቲ ዓይነት ኣሕምልቲ ይብላ ማለት እዩ ካብ ኩሎም ኣዝርእቲ ዓሌታ ናይ ኣሕምልቲ ዓሌት እዩ ማለት እዩ ስለዚ ካብ ኩሎም ኣዝርእቲ እትንእስ እያ ንእሽተ እያ ምስ በቆለት ግና ኣዕዋፍ ሰማይ መፅአን ኣብ ጨናፍራ እንደአን ምስራሕ ክሳዕ ዝኽእላ ይብል ወይ ድማ ሰፈረን ክሰርሓ ክሳዕ ዝኽእላ መዕረፊአን መንበሪአን ኣብቲ ጨናፍራ ክሰርሓ ክሳዕ ዝኽእላ ክሳዕ ክንድኡ ተዓቢ ዓባይኦም ከዓ ትኸውን እዩ ካብ ኩሉ እንታይ ትገብር እያ መጀመርታ ትንእሰ ካብ ኩሎም ኣዝርእቲ ንእሽተ እያ ግን ምስ በቆለት ዓቢኦም ትኸውን ካብቲ ናታ ጂን ካብቲ ናታ ዓይነት ኣዝርእቲ ድማ ዝዓበየ ትኸውን ምስ ኣእዋሙን ትወዳደር ማለት እዩ ዓባይኦም ትኸውን ጨናፍር ከዓ ተውፅእ ኣብቲ ጨናፍራ ከዓ እንታይ ይኸውን ኢሉ ኣዕዋፍ ሰማይ እንደአን ምስራሕ ክሳዕ ዝኽእላ ክሳዕ ክንዱ ዓባይ ከም ትኸውን ገሊፅልና ኣሎ ማለት እግዚኣብሔር ይመስል ምስላ ሰብ ወሲዱ ኣብ ግራቱ ወይ ድማ ኣብቲናቱ ልቢ ዝዘርኣ ፍራኣድሪ ትመስል እዩ ማለት እዩ ስለዚ እቲ ካልኣይ ምስጢር ሎማዓቲ ክንሪአና ማለት እዩ እቲ ኣድሪ ዝብላ ሓሳብ ብዙሓዊ ፀቒጣ ኣይ ክዛረብን እየ ግን ጎይታ ናይ የሱስ ክርስቶስ ነዚ ኣድሪ ትብላ ሓሳብ ኣብ ብዙሕ ኣርእሲ ኣልዕሊ ተዛሪብላ ኣሎ ኣብ ብዙሕ ሓሳብ ብዛዕባ እምነት ክዛረብ ከሎ ንኣድሪ ከም መመሰለ ወሲድዎ ኣሎ እዚ ዝኾነሉ ዝነበረ ምክንያት እቲ ባህላዊ ወይ ድማ ድሕረ ባይታዊ ናይቲ ህዝቢ ንድሕር ርኢናዮም ብዛዕባ ኣድሪ ዝነበሮ ኣመላኻኽታ ንፍራ ኣድሪ ከም መመሰል ናይ ዝኾነ ንእሽተይ ነገር ገይሮም እዮም ዝወስድዋ ነ ዝኾነ ንእሽተይ ነገር ወይ ድማ ዝኾነ ቆንፅቡ ነገር ዝበሃል ነገር ውሑድ ንዝኾነ ንእሽተይ ባል እዩ ዘለዎ ነገር ክገልፁ ክደልዩ ከለዉ ምስላዊ ኣዘራርባ ክዛረቡ ከለዉ ኣይሁዳውያን ዝጥቀምሉ
قال ودما زمرصو نغر زي ادري زبل حساب يوم مالك لذلك كم ادري عينت انت تباله زربا زربا خمس نبره كنردا نغلينا مالك بزي مخنيا ودما نزم سرت غيرو ويتناس كرسوس يزربالو نتم دق مزاورتو بزردوم قال كم تي عمت مسرا زرن زرا عينت ندخل ناسي بنا يحر الشعر غير زاريكو لي فالا قدام اذا من سرت نبر بزي حجزلنا زمن غيرو خزارو ما يكلني مالك فلاش ديسك قال انت زبل نيرو خدو ما يكلني هنا عاده نعادم حرشا زرعي نبل يخزارو مزه اغزابير مسكه سلاذ فرا فرا ادري ستقصتلو بوتاتا تاع مصحف قدسنا ماتيوس معرف 10 تشوعته تقصي عسرا علينا كم زيروم غويتا ندق مزامرتو كندي فرا ادري تاكل امنت عند حلالاتكم كندي فرا ادري تاكل انتي امنت عند حلالاتكم ابلو قاسو اندغنا غليصلو مالتي سلام دادا نحنا نزي اغانن تزخنو صون زي كان على مصحفتو امنتكم سلاذ غوللنيا مسبله انت تعمونيكم كندفر ادرب تاكل امنتك انت تهنوكم تعزرارو بنبعلو ازيان اشتي مخانا ازيا زيت حسب مخانا كسع كندو نشتي سايز الله اتبلو امنت النحر علاتكم وين عاب نغير تتغبر تخليا يلو ويتراس كرسوس نخمسلون نفر ادري تتقيمي لاني راود ما مالك سلازي يردومي فر ادري تبعو تتقسكلو بتعمل اشي مخانو حجي حجي تمرامرتي اي سنات كنت وين عشان نقولو كاب فرا ادري زن اسي ترغيب الله يلوم نتنا يغيتنا يسوع المسيح ستعملو ممثل ستعملو تشالنج غبرو فتينا مالو نالواش حاله صحابه كانتا كيبل كله انا رغيب يلهو اسام دك سبات زي افرا ادري زي يسوع المسيح استزار بلاسي عباي كاين حال ازن صحاب از دك رخينا الله زولو سي اي هو نطوان نمبر نسقفلا كاي اوش تا بزح دك ازرتي الله وايلو هاني نتنا يغيتا تمر سابورت غبركا حدا تمر امير لو مرت حدا تي ريجان بتايوار كايا حوالتي مسمر كايا مشفلا كايا اوشتا ازرقت لو اكشال فرن زرن ببينيش فرن لو ابتوش فرخانت يالو زرن لو غويتا خمزي لي حدا معدي فرسرناي انت زي ورقه يلو مالتو تاسرناي اوشتا زرن لو انت مالتي ناي موقال عقمي زلوا مالتي كاوشتا حيوت ناي مسكو عقمي زلوا اوشتا اغزابير زقمطلا نغرالو اغزابير فطر فله فطر ذكر يومش كل عوامل المسلم يتوكل مدري مسبلاسي انت عايزلو عايلو فرزلو عايلو ابت فرد ما انت عايزلو زر يزلو ناتو عينت كم ناتو عينت اوف سبرينغ ويد ما كم ناتو عينت تايد بحال ولاد دا ولاد زنب دا توازي حزنب كبر سلازدلي كوم غيرو اميتو املاح مات ابت فر او وشتر ما زر اي زبل حساب كم زلو كنري نخل مالتي منالباش انت كم زمس فر ادري ابتي ميدل ايست كم زفن قالو سلم نحنا ادري نفلت نيشتي حمليا مدري مدري يا خيلا قاتنا حقين ليش قصرا غرفه عفا عزبلي بزح خمسين قمت نيقرب عينت قرصي يبلان كتعبي خلا عين ري عين هند قمت سبعيت هونن كم زيد يا خدني يا تعاري يا ولما زخن نحط حمله ملي حمال سلازي كسع خندزي زعبي غرب ادري خمس لو مخلينا حالتي اوكي اغزابير يمسكن سلازي يسوع كريستوس كمزي عينت ادري تخمر مخان اندار عين منكس عملاق كمسراخ له علامه له مالت علامه له مالت سلازي ادري انتي مخان يفوت يمساتهم كمي غير هم تعبي يفوت يم مسعابي كابتي بحق زخل دخند زخون غربسي كابزان يشتي زل زي ادري بقول ساعه تبل ساعه عنده سغرم نجر كم زلوا يري مالت كله اسرار حاني ادري دراماتيكال زونه مدرخات اند حالفت عباي غرب كم تخون ريام الله مالتي ابزريوم ويدما ابكابابيوم زفطو نغري بتزمنهم كا حدا غهود نغري ناتاتهم مالتي حدا غهود نغري نير مالتي سلازو ويتانا يسوع كريستوس نمنكس عاملا حج خنتاي مسراح غبر الله مسبله عند حساب انت كم لك فرا ادريات مسل سبو سيدو اغراتو يزر امو مسبو ولدما بتعامي عباي تخون كم عبيت اثر على دماني ابتي جنا فراسي انتي غبرالو عواف سماي مزين سفرن كسع از سرحا ناتن اندا كسع از سرحا كسع خندزي عباي تخون يلو تزاريبو قالت اغزابير مسك مصحف قدسنا غن فرا ادرس عابياس غرب كوينا مودما غرب دما منغستي املاح زوكرا حساب الله وديو الا ند حاتيتنا نالباش مصحف قدسنا حساس مبارك لينا اي مالتي مصحف قدسنا كندل خلينا معرف 4 دانيال تنبي دانيال نحر غنصينا خلات ناس خلات معرف معرف 4 غنصلينا
ጎይታና ኢየሱስ ክርስቶስ ብዙሕ ጊዜ ንመንግስቲ ኣምላኽ ብከምዚ ዓይነት ውን መሲልዎ ኣሎ። ሓደ መዓልቶም ዝዛረብዎም ኩሎም ደቂ መዛሙርታ ኢሎም ኣነ ናይ ብሓቂ ጉንዲ ወይኒ እየ ኢሉ ተኻሊኡ ድማ ኣቦ ይብሉ ንስኻትኩም ጓ ጨናፍር ኢኹም እውን ኢልና ኣሎ ማለት እዩ። እግዚኣብሄር ኣብ ከረን ፅዮን ሓደ ኣታክልቲ ወይኒ ነበሮ ኢሉ ውን መሲል ኣሎ ማለት እዩ። ካብ ትንቢት እስያስ ኣትሒዙ ከምኡ ዓይነት ምስላታት እውን ነይሩ ብኣትክልቲ ብገረብ እንዳገበረ ዝመሰሎ ጨናፍር እንዳገበረ ዝመሰሎ ምስላታት ኣሎ። ዳንኤል ምዕራፍ 4 ካብ ጥቕሲ 10 እንድሕር ርኢናዮ ከምዚ ዝብል ሓሳብ ኣብኡ ክንረክብ ንኽእል ኢና ማለት እዩ። እቲ ኣብ ምድቃሰይ ከለኹ ዝርእኽዎ ራእይ ርእሰይ ከምዚ እዩ። መን እዚ? ንጉስ ነብካንዶፃር ማለት እዩ። እንሆ ኦም ኣብ ማእከል ምድሪ ርኢኹ ቁመታ ከዓ ነዋሐ፣ እታ ኦም ዓብያን በርቲዓን ቁመታ ክሳዕ ሰማይ ክሳዕ ወሰናት ምድሪ ትርአ ነበረት። ቆፅላ ፅቡቕ ነበረ፣ እቲ ፍሪኣ ብዙሕ፣ ንኹሉ ከዓ ምግቢ ነበራ። እንስሳ መሮር ኣብ ትሕቲኣ ኣፅሊለን፣ ኣዕዋፍ ሰማይ ኣብ ጨናፍራ ሰፈረን ሰፊረን ነበራ። ስጋ ዝለበሰ ኩሉ እውን ካብኣ ይምገብ ነበረ ይብለና ማለት እዩ። ሓደ ራእይ ርእዩ ንጉስ ነብከደነፆር። ራእይ ዝረአየ ድማ ራእይ ብዛዕባ ርእሱ እዩ ነይሩ። ብዛዕባ ርእሱ ምዃኑ እውን ተረዲእዎ ኣሎ። ርእዩ ግን እንታይ ምዃኑ ክትርጉሞ ግን ጠፊእዎ እዩ። ስለዚ ዝትርጉመሉ ሰብ ደልዩ ጠንቋልቲ ናይ ባቢሎን ተሓይቶም ኣይገብርዎ ኣይከኣሉ። ስለዚ ሕጂ ውን ዳንኤል እዩ ዝፅዋዕ ማለት እዩ። ዳንኤል ተፀዊዑ መፅኻ ክትርጉመሉ ከሎ ንሪኦ ማለት እዩ። ነብከደነፆር ብዛዕባ ርእሱ ራእይ ርእዩ ግን ብገረብ ኣብቲ ገረብ ከዓኒ ብዙሕ ዕሙር ቆፅሊ ዘለዎ ብዙሕ ጨናፍር ዘለዎ ዓበይቲ ጨናፍር ዘለዎ ኣብ ጨናፍር ከዓ ዓዋፍ መፅአን ይሰፍራ ኣብ ታሕቲ ኣብ ፅላል ከዓኒ ተፈላለዩ ዓይነት እንስሳታት መሮር ኣብኡ መፅኦም ይዕርፉ የፅልሉ ክርዶ ይከኣል። ስለዚ ዳንኤል ከምዚ ኢሉ ክትርጉመሉ ከሎ ርእናዮ ኣለና። ኣብ ጥቕሲ 20 ከይድና እንድሕር ርእናዮ ኣብታ ምዕራፍቲ እያ ካብ 20 ክሳብ 22 ከምዚ ይብል እታ ዝርእኻ እያ ይብል እታ ዝርእኻ እያ እታ ዝዓበየትን ዝበርትዐትን ቁመታ ከዓ ኣብ ሰማይ ዝበፅሐ ኣብ ኩሉ ምድሪ እውን እተረኣየት ቆፅላ ድማ ዝፀበቐ ይብሎ ማለት እዩ። ኦምሲ ንስራኻ ንጉስ ይብሎ ከባኻ ዝበለ መንግስቱ ዝዓበየትሉ እታ መንግስቱ ብሓይሊ ብሳይዝ ማለት እዩ ብንታይ ድበሃል ብቴሪቶሪ ብግዝኣት ዝሰፍሐትን ዝዓበየትን ዝበርትዐትን ከ ናይ ምን መንግስቲ ላ ደብ ዘይካ ናትካ ያ ኮይኑ ስለዚ ዝረእኻዮ ራእይ ብዛዕባ ናትካ መንግስቲ እዩ ይብሎ ማለት እዩ። ስለዚ ጎይታ ናይ የሱስ ክርስቶስ ፍራኣድሪ ከም መመሰሪ መንግስቲ ኣምላኽ ክጥቀመላ ከሎ ድሕረ ባይታ እውን ኣለዎ ማለት እዩ። እግዚኣብሔር ይመስገን። መንግስቲ ብከምዚ መገዲ እውን ተመሲሉ ረኺብናዮ ኣለና ማለት እዩ። ገሌም ሰባት እንታይ ኢሎም ተርጊሞሞ ኣለዉ ኣዕዋፍ ዝብል ስለ ዝረኸቡ ሲ ሰን ኣዕዋፍ ሲ ሓደ ነገር ናሕ ተጠቂሱ ኣብ ኩሉ ቦታ ከምኡ ይጥቀስ ማለት ኣይኮነን። ኣብ ሓደ ቦታ እንድሕር ኣዕዋፍ ብቐዳ ርእና ና መፅን እንታይ ገይረኖ ኢሉ ነዘረ እንታይ ገይረኖ ኢሉ ንስኻ መን ኢልዎ ፀላ ኢልዎ ሰይጣን ኢልዎ ማለት እዩ። ስለዚ ግድን ኣብዚ ጥቕስ እዚ ከዓ ኣዕዋፍ ሰይጣን ክኾን ኣለዎን ማለት ግን ኣይኮነን። ከምኡ ዓይነታት ተረጓጉማ ክንትርግሞ ኣይግባኣና እዩ። ምስ ኮንቴክስት ኢና ንኸይድ ማለት እቲ ክብሮ ዝበለየ ሓሳብ ኢና እቲ ማእኸላይ ሓሳቡ ምስቲ ክዛረበሉ ደሊ ደሎ ሓሳብን እቲ ሓሳባት ዝገልፆ ነገር ንዳኣምር ተረኽበልና ኣብ ሓንቲ ቦታ ሓንቲ ቃል ሓደ ትርጉም ስለ ዝሃበት ኣብ ኩሉ ቦታ ከምኡያ ማለት ኣይኮነ። ብፍላይ ድማ እዚ ንሪኦ ዘለና ምስላ ብድሕሪኡ እንታይ ዝገብሮ ነገር ኣለዎ ማለት እዩ። ዝገልፆ ሓቂ ኣለዎ ማለት እዩ። ስለዚ ከም መንግስቲ ኣምላኽ እዚ በቃ ንኣህዛብ ወይ ድማ ነገሳት ምድሪ ከም ዝሻመውላ ዓይነታት ተረጓጉማ እሞ ድማ ኣባታ ኣብኣ መፅኦም ፅላሎም ከም ዘፅልሉ ኣብኣ መፅኦም እንደኦም ከም ዝሰፍሩ ብስም መንግስቲ ኣምላኽ ከም ዝሽቅጡ ዓይነት ገይሮም ዝትርጉሞ ሰባት ውን ኣንቢበ ኣለኹ። ኣነ ግን ጎይታና የሱስ ክርስቶስ ኣብዚ ዝዛረበሉ ዘሎ ሓሳብ ከምኡ ይኮነ። ከምኡ እንድሕር ኮይኑ ንመንግስቲ ኣምላኽ ብፍርሃት ክንምስላ ምባል ኣይመድልየን ነይሩ። ካብ ከምኡ ምባል ንመንግስቲ ሰይጣን ምምሳል ማሓሾ ነይሩ ማለት እዩ። ግና ኸ እንታይ ድብል ደሎ ኣብዚ ዝገልፃ ዘሎ ንጉስ ነብከደነፆር ኣብቲ ዘመነቲ ካብ ዝነበራ ወይ ድማ ዝነበረ ዓለም ብመልኣት እንታይ ገይርዎ ዝነበረ ንጉስ እዩ፣ ገዚእዎ ዝነበረ ንጉስ እዩ። ስለዚ ኣብ ትሕትኡ ኩሉ ዓይነት ፍጥረት ተገዚኡ ነይሩ። ኩሎም ዓይነት ህዝብታት ተገዚኡ ነይሩ። ዓበይትን ንኣሹ፣ ሓያላትን ድኹማትን፣ ፈላጣትን ዘይፈላጣትን፣ ባሮቱን ጨዋታትን ኣብ ትሕቲ ግዝኣቱ ነይሩ። እግዚኣብሔር ክሳዕ ክንዲ ዝዕብይዎ። ነገር ግን እዚ ሰብኣይ እዚ ነቲ እግዚኣብሔር ዘዕበዮ ዕብት ኣይተረድኦን። ሓደ መዓልቲ ክዕበይ ከሎ ኢና ኣለና። እግዚኣብሔር ድማ ናብ እንስሳ ክልውጦ ከሎ ሽዑ እውን እንደገና ብዛዕባ ራእይ ሂቡ፣ ብዛዕባ ርእሱ ራእይ ሂቡ እዩ ነገርዎ ማለት እዩ። ስለዚ ጎይታ
ንመንግስ አምላክ እንታይ መስሎ ክንገብረላይና ብምንታይ ክንምስላይና ኢሉ ብፍራአድሪ ክምስላ ከሎ ፍራአድሪ ከምትዓቢ ክጅምር ከላ ንእሽተያ ክጅምር ከላ ክንዱ ትበፅሒ ኢሉ ዝግምታ ሰብ የለን ግን ምስ ዓበየት ብጣዕሚ ተገርም ንብዙሓትካ እተፅልል ንብዙሓትካ እትዕርፍ ኣዕዋፍ ሰማይ መፅን እንደአን እንድሕር ስራሕ ኮይነን ባይ ዘወይ ኣብ መዝሙራይ ትና ኣርባዕተ ድሕሪና እግዚኣብሔር ብዛዕባ ፍጥረት ክዛረብ ከለዉ ትዘማራይ ፅሒፎ ዘሎ ሲ ልክዕ ከምዚ ዓይነት ቃል ተቐሚጥና ኣለዉ እግዚኣብሔር ኣእዋም ከም ዝገብር ዓበይቲ ጨናፍር ዘሎ እዋም ከም ዝገብር ኣብኡ ድማ ኣዕዋፍ ሰማይ መፅን እንደ ከም ዝሰርሐ መፅን ሰይጣን ን ተልናየን ዓይ ብስሕተት ክንስሕት ኢና ፍጥረት ኣምላኽ እግዚኣብሔር መስከን ኣብኡ ማለት እዩ ኣብቲ ቦታት ኣብቲ መዝሙር ጠቕሶ ዘለኹም 14 ኣብዚ ድማ ጎይታ ናይ የሱስ ክርስቶስ ክምስለና ከሎ መንግስቲ ኣምላኽ ክሳዕ ክንደይ ንኻልኦት ህዝብታት ናብኣ ዝመፁ ኩላቶም መዕረፊትን መፅለሊትን መጋቢትን መዕቆቢትን ከምዝኸውን እዩ ክነግረና ደልዩ ማለት እዩ ክጅምር ከላ ኮንሲደራብል ኣይኮነትን ፈፂማ ዘይትሕሰብ ብዙሓት ሰባት ኣብዚ ትበፂሓ ኢሎም ኣይሓሰብዎን ዝዝክር እዮም ደማልየል ምስተሓተተ ብዛዓ ደቀ መዛሙርቲ ጎይታ እንታይ ኢሉ መሊስ ኣሎ ሓደ መዓልቲ ሓደ ይሁዳ ዝበሃል ከምዚ ገይሩ ኣርባዕተ ግዜ ኣሁን ሰባት ፈለዉ ገይሮሞ ከይደም ከይደምከይዶም ድሓር ንሱ ከዓ ወዲኡ ሰንፋፋሒሎም ተሪፋ ማለት እዩ ድሓር ድሕሪ እውን ሓደ ኢሉ ክልተ ሰባት ጠቂስልና ማለት እዩ ሕጂ ድማ ኢልዎም ማለት እዩ ናልባይ ዞም ሰባት እዚኣቶም እቲ ምኽሮም እቲ ሓሳቦም ወይ ድማ እቲ ድራይቭ ዝገብሮም ዘሎ ሓይሊ ዘበግሶም ዘሎ ሓይሊ ካብ ኣምላኽ እንተኮይኑ ዝተቃወምኩም እንተተቃወምኩም ወላ ሓንቲ ክትገብሮ ኣይትኽእሉ ኒኹም ክትዓብስዎ ኣይትኽእሉ ኒኹም ክትቅይርዎን ኣይትኽእሉን ኢኹም ካብ ኣምላኽ እንድሕር ዘይኮነ ከዓ ከምቲ ናይ ቲኣቶም ክልተ ጠቂስዮም ዘለኹ ፋሓፋሓ ክብል እዩ ማለት እዩ ስለዚ ምናልባሽ ናይ ጋማልኤል ኣዘራርባ ክልተ ዓይነት እዩ ነይሩ ክኾን ይኽእል እዩ ማለት እዩ ንግዜ ግና እግዚኣብሔር ተጠቂምሉ ነቶም ደቀ መዛሙርቲ ካብ መቕፃዕ ወይ ድማ ካብ ምእጋድ ምናልባሽ ካብ መቕታሎም እግዚኣብሔር መምለጢ መገዲ ገይሩ ተገሪፎም ጥራይ ክወፁ ከለዉ ገይርዎ ማለት እዩ ዝጅምር ክጅምር ከሎ ብዙሕ ዘይሕሰብ ኣሎ ማለት እዩ መንግስቲ ኣላዋም ክጅምር ከላ ኢየሩሳሌም ኣብዚ ሕጂ በፂሓቶ ዘላ ደረጃ ክሳዕ ክንዲዚ ዘመን ንውሓት ግዜ ክትከይድ ትኽእል እያ ኢሎም እውን ይሓስብዋን እዮም ሮም ኣብ ሰዓቲ ስለዚ ጎይታ ንክሮም ጀሚሮ ብምንታይ ክንምስለና ኢሎም ከም ፍረ ኣድርያ ትምስል እዚ ምስጢር እዙ ክትፈልጡ ደልዮኩም እዩ ክጅምር ከላ ታ መንግስተይቲ ብጣዕሚ ብዘይሕሰብ ዓይነት መንገዲ እያ ክትጅምር 11 ሰባት ግና ኸ ዘይተማሃሩ ጨዋታ ምንም ኳሊፊኬሽን ዘይብሉ ምስናይ ኣብ ኢየሩሳሌም ዘለዉ ምሁራት ከም በዓል ገማልኤል ዝኣመሰሉ ፈሪሳውያን ከም በዓል ጳውሎስ ዝኣመሰሉ ሰባት ክረኣዩ ከለዉ ነዚ መልእክቲ እዚ ናብ ሓደ ቦታ ከብፅሕዎም ኢልካ ትረስቲ ክትገብሮም ዘይትኽእል ሰባት እዩ እታ ኣጀማምራ ብጣዕሚ ንእሽተይ እዩ ማለት እዩ ግን እግዚኣብሔር እንታይ ብሎም ኣሎ ማለት እዩ ክትዓቢያ ዓባይኦም ክትከውን እያ ኢሉ ማለት እግዚኣብሔር መስሊ ናይ እግዚኣብሔር መንግስቲ መንፈሳዊት መንግስቲ እያ እግዚኣብሔር መስሊ ምናልባሽ ብዙሓት ሰባት እውን ኣይትረኣዮምን እያ ካብ ምድቃቃ ዝተለዓለ ከምቲ ፍርኣት ጌና ንድሕር ክንገልፃ ፈቲና ማለት እዩ እታ ፍርኣት ብጣዕሚ ደቃ ንሽ ዝደቃቐት እዩ ጎይታ ምፅዋ ኣሎ ማለት እዩ ግን ምስተዘርአት ምስ መቆለት እያ ዓባይ ትኸውኑ እዩ ከምኡ ድማ መንግስቲ ኣምላኽ ዋላ ኣብ ሂወትና ንዶ ንራእዩ ኣብ ሂወትኩም ክጅምር ከላሲ ናብዚ ሎሚ ብፅሕሞ ዘለኩም ደረጃ ክበፅሕ ክእል የልኩም ዝገመትኩም ሰባት እንተ ነርኩም ምናልባሽ ኣቐዲሙ ጎይታ ንድሕር ከም ናይ ጳውሎስ ዘይገሊፅልኩም ማለት እዩ ሓቀ ነ ክጅምር ከላ ንእሽተያ ነራ ማለት እዩ ምናልባሽ ብዙሕ ተፃወታት ርዋ ክኾነ ክእል እዩ ማለት እዩ ብዙሕ ሃይማኖትካ ቀይርካ ናይ ቦታትካ ፍሪስካ ከምዚ ጌርካ ተባሂልካ ብዛዕሚ እውን ለውፂ ነርካ ክኾን ክእል እዩ ብጣዕሚ ንእሽተይ ነገር ነራ ክትኮን ትኽእል እያ ማለት እዩ ግና ኸ ዳቲ ዝገብር ናይ እግዚኣብሔር ሓይሊ እንዳዓቤት ንብዙሓት እትተርፍ ንብዙሓት እትባርኽ ንብዙሓት እተፀጉ ንብዙሓት ድማ ንንታይ ትገብር እተፅልል እትባርኽ መንግስቲ ከምዝሓዝና ግና እንዳተጋህደት ትኸይዳላ ማለት እግዚኣብሔር ምስ ኣሜን ኣሜን ሓደ መዓልቲ ኸዓኒ ኣብ ህዝቅኤል 31 ከዓ ከምኡ ተመሳሳሊ ቃላት ኣለና ህዝቅኤል 31 እንድሕር ኢና ድማ ካብ ጥቕስ 2 ክሳብ 6 ከዓ እግዚኣብሔር ንንጉስ ግብፂ ከጠንቅቆ ብስደለየ ኣብኡ ድማኒ እግዚኣብሔር ብተመሳሳሊ መንገዲ ገይሩ ከም ተዛረቦ ከዓ ክንርኢ ሞ ሽዑ ናብቲያ ፍረ ኣድሪ ትብል ሓሳብ ክንምለስ ኢና ማለት እዩ ኣብ ህዝቅኤል 31 መፅሓፍ ቅዱሳዊ መንገፅር ኩላትና ንድሕር ሒዝናዮ ኣለና ኮይና ምሳና ካብ ጥቕሲ 2 ክሳብ ጥቕሲ 6 ህዝቅኤል 31 ካብ ጥቕሲ 2 ክሳብ ጥቕሲ 6 ከም ዝብል ቃል ኣሎ ማለት እዩ ኣታ ወዲ ሰብ ኢሉ ንፈርዖን ንንጉስ ግብፅን ነቲ ብዙሕ ህዝቡን ብዕቤትካ ንመን ትመስል በሎ ብዕቤትካ እንታይ ንመን ኢኻ ትመስል ኢልካ እንታይ ግበሮ ሕተቶ እዩ ዝብሎ ዘሎ ንመን ኢኻ ትመስል እስኪ ብዕቤትካ እንሆ ኣሶር ይብሎ ሸዑ ኣሶር
ጸናፍሩ ዝጽቡቅ አሰር ሕጂ አብ ሰዓት ዝወደቀ መንግስቲ ይዘን ወዲዩ ቂ ግን ታብለሎ እግዚአብሔር ይነግረሎ አሰር ከመይ ከም ዝመስል ዝነበረ ብዒንቲ እግዚአብሔር ማለት እዩ እንሆ አሰር ጸናፍሩ ዝጽቡቅ ጽላሉ ዝዑምር ቁመቱ ዝነዊሕ ኦም ሊባኖስ ነበረ ጫፉ ከዓ አብ ማእኸል ዑምር ጨናፍር ነበረ ማያት መገቦ መዓሙቅ ኣዕበዮ ውሑዝ አብ ዙርያ እቲ ተተኺልዎ ዘሎ ቦታ ወሓዘ መሳንኡ ድማ ናብ ኩሉ ኣእዋም መሮር ሰደደ ስለዚ ቁመቱ ካብ ኩለን ኣእዋም መሮር ተመልመለ ሳላት ዘዕምሮ ዝነበረ ብዙሕ ማያት ጨናፍሩ በዝሐ ዘፋፍሩ ነዊሐ ኣብቲ ጨናፍሩ ኩለን ኣዕዋፍ ሰማይ ኣባይተን ሰራሓሉ ይብል ቃል ኣምላኽ ንሓደ ነገር እንድሕር ፅቡዮ ወረ ዝኣካደል እዩ ኣብ ተፈላለየ ክፍልታት እንዳደጋገመ እዩ ዝገልፆ ሓደ ዓይነት ቃላት ኣዕዋፍ ሰማይ ኣብ ጨናፍር ኣፅሊለን ወይ ድማ ኣብኡ ሰሪሐን ወይ ድማ ኣብኡ ኣባይተን ሰሪሐን ኣብ ብዙሕ ክፍሉ መፅሓፍ ቅዱስ ኣሎ ማለት እዩ ግን ብኸመይ መንገዲ ተገሊፅ ዘሎ ነየናይ ክውክል ተገሊፅ ዘሎ ግን ትኩረት ይሓትት እዩ ማለት እዩ ስለዚ ኣባይተን ሰራሓሉ ምስለ ኣብ ትሕቲ ዘፋፍሩ ድማ ኩሎም እንስሳ ሞሮር እንታይ ገብሩ ኢሉ ተዋለድሉ ኣብ ፅላሉ ከዓ ኩሎም ዓበይቲ ህዝብታት ይቕመጡሉ ነበሩ ይብል ዓበይቲ ህዝብታት ይቕመጡሉ ነበሩ መን እዚ ኢልዎ ንጉስ ኣሶር ከምንታይ ምስለ እግዚኣብሔር ከም ዓብኦም ስለዚ ዓብኦም ምዃኑ እንታይ ጥቕሚ ኣለዎ ብዙሕ ጨናፍረ ውፅእ ይዕምር ኣብቲ ፅላሉ ከዓ ብዙሓት ህዝብታት ኣፅሊሎም እዚ ብዛዕባ ዓለማዊ መንግስቲ እዩ ዛረብ ዘሎ ናይ ኣሶር መንግስቲ ዛረብ ዘሎ ሽዑ ከይዱ ከይዱ እግዚኣብሔር ንንጉስ ግብፂ ድማ ከምኡ ኣነ ክሳዕ ክንድዚ ኣዕቤካየ ሕጂ ግን መወዳእትካ መፅ ከም ዘሎ ፍለጥ ኢሉ ከጠንቅቆ ስለ ዝደለየ እዚ ቓላት እዚ ኣብኡ ተዛሪቡ ዎ ኣሎ ማለት እዩ እቲ ብዚ ዘድልየና ሓሳብ ወይ ድማ ነተክረሉ ዘለና ሓሳብ ግን እንታይ ማለት እዩ መንግስቲ ብዓብን ብዙሕን ጨናፍር ዘለዎ ኦም ክምሰል ከሎ ኢና ንርኢ መንግስቲ ብምንታይ ክምሰል ከሎ ብዓብኦምን ጨናፍር ዘለዎ ኦምን ክምሰል ከሎ ኣብ መፅሓፍ ቅዱስና ርኢና ኣለና እዚኣቶም ዓለማውያን መንግስታት እዮም ንርኢና ዘለና ክሳብ ሕጂ ማለት እዩ ስለዚ ጎይታ መፂኡ ንመንግስቲ ኣምላኽ እንታይ ምስላ ክገብረላ ይኽብል ጀሚሩ ንመንግስቲ ኣምላኽ እንታይ ምስላ ክንገብረላ ክጅምር ከላ ፈፂማ ፈፂማ ዘይተሕሰነ ንእሽተ ኢና ኣብ ዙርያና ካብ ዘሎ ነገር መመሰሊ ክጥቀመሉ ዝኽእል ነገር ኢሉስ ሃሰብ ኢሉስ ከም ፍኣብያ ትመስል ምስ ተዘርአት ሰብ ወሲዱ ኣብ ግራቱ ምስ ዘርኣ ምስ በቆለት ተዓቢ እዩ ብዙሕ ጨናፍር ከዓ ተወፅ እዩ ኣብቲ ጨናፍራ ድማ ኣዕዋፍ ሰማይ መፅን እንደአን ምስራሕ ክሳዕ ዝኽእላ ክሳዕ ክንዲዚ ተዓቢ ብዛዕባ ዕብታ እዩ ክገልፅ ዘልዩ ማለት እዩ ምክንያቱ ኣድሪ ክሳዕ ክንደይ ከም ተዓቢ ንሳቶም ይሩ እዮም ይፈልጡ እዮም ኣብ ዝሪኦም ዘሎ ነገር እዩ ማለት እዩ ንዓና እዩ ግር ክብለና ዝኽእል ማለት እዩ እግዚኣብሔር ይመስገን ስለስታይ ዝብሎም ዘሎ እታ መንግስተይ ኣጀማምራ ኣቋሉ ይሸዩ እንተኾነት ግን ብጣዕሚ ዓባይ ክትከውን እያ ንብዙሓት ክሳዕ እተፅልል ንብዙሓት ድማ ክሳዕ እተዐቁብ ንብዙሓት ከዓ ክሳዕ እተምግብ ክሳዕ ክንዲዚ እንታይ ክትከውን እያ ዓባይ መንግስቲ ክትከውን እያ ናይታ መንግስቲ ከመይ ከምቲ ዓቢ ዕቤታ ኣጀማምራኣን ኣካይድኣን ዕቤታ ክሳዕ ክንደይ ምዃኑ ክሳዕ ወሰን ምድሪ እዩ ክሳዕበልዋ ክሳዕ ወሰን ምድሪ ስለዚ መንግስቲ ኣምላኽ ሰብ ወሲሉ ኣጉራቱ ዘርኣ ፍራኣድርያ ትመስል ከሎ ጎይታ ናይ ክርስቶስ ፍራኣድሪ ብጣዕሚ ደቃ ነገር እያ ነብሶ ክፍራን ከምዚ ክንገልፆ ፅናሕና ከምዚ ክንዛረቦ ፅናሕና ክትጅምር ከላ ሓሳብ ክንቅበሎ ከለና ጎይታ ክንቅበል ከለና እዚ መለክቲ ወንጌል ክንሰምዕ ከለና ፈፂሙ ዘይሕሰብ ነገር ንእሽተይ ነገር እዩ ነይሩ ማለት እዩ ምናልባሽን ብዙሓት ሰባት እውን ከም ንእሽተይ ነገር ገይሮም ስለ መንግስቲ ኣምላኽ ዝወስድዎ እቲ ዕቤታ ኣብ ሂወቶም ከይተጋደ ዝነብሩ ካብ ብዙሓት እዮም ማለት እዩ ኣብታ መንግስቲ ኣትዮም ክንሱ ምክንያቱ ወሲዱ ኣብ ልቡ ዝዘርአ እዩ ዝብል ማለት እዩ ኣብቲ ናቱ ግራቱ ንኢሉ ዘሎ ምሽ ኣምላኽ ድማ ብዛዕባ ምድርን ብዛዕባ ነገራትን ኣይኮነ ዛረብ ዘሎ ብዛዕባ ሰባት እዩ ተሓሳቡ ማለት እዩ ንመንግስቲ ኣምላኽ ግን እንታይ ገይሩ ወሲዱ ልክዕ ከም ምንታይ ከም ፍራ ኣድሪ ጌርና ንመስላ ድሓ ፍራ ኣድሪ ብጣዕሚ ንእሽተያ ግን ምስ በቆለት ዓባይ ኦም እያ ትኸውን ኦም ክትከውን ኣይግባኣን እዩ ምክንያቱ ካብ ናይ ኣሕምልቲ ኣዝርእቲ እያ ግና ኸ ኦም እያ ትኸውን ኢሉ ማለት እዩ ፈፂሙ ልዕሊ ግምት ዝኾነ ባይዘ ወይ ኣብቲ ምድሪ ፓለስታይን ኣብ ገለገለ ባህታቱን ወለ ገሪኦም ሲ ቸርቻት ከይተረፉ ፈቲኖማ ኣብቲ ጥቓ ቸርቸም ተኺሎማ ማለት ክሳዕ ክንደይ ተዓቢሎም ባዕላ ነርካ ኢሎ ማለት እዩ ንገሊኦም ዓብያት ሎ ማለት እዩ 1ተ ፊት በፂሓ ኢሎም ኢሎማ ገሊኦም ሰለስተ ፊት በፂሓ ገለ እንዳበሎ ማለት እዩ ከረጋግፁ ደልዩ ግን ኣብቲ
مدري فلسطين أبتدوا يتحزروا بولز نمر مدري يهود أجناء هذا اللمود نجاري مينو مالتي كسخن بوت عبي نيران مالتي تام مسي تا تا أم جزاير مسك آمين سلازي قبضم سلازي انتينا المهر دحرينا نحنا فرا أدري كتعب مهانا دحر فريقنا عبيد ماني نعوى السماي مثل القصع تخون ويد ما أبن عندن قصع زسر حقصع خندز دحر تعبي خوي ناسي نحنا انتينا المهر كبا أثاث قبيلنا هذا لنا إخيار منجستي من أربعش كسعلمون كم حارم يشتين كم حارم هو سهل كم زحنا نحذف مثلنا سوات لنا قينا لو ما عادي أرأينا هنك إيرالنا بدعمي زين نقع عبيد كتعبي اتخل بدعمي كم عبيد هذا ترى على نبوز أحد كتتسقو اتخل كبا أباها جميع ناسي نبي تسلك كتتسل للتخل كتعقوب اتخل كتبارك تدخل كباك حنيفة نهاجر كتكون تدخل نهاجرات نهزبتات كتكون تدخل من قصدي هنا تقبل الله زلمة آمين من أربعة نيش شيء نقدر تقبل الله زلمة سلذة نحن من قصدي عم نحن نقدر بس إيش كا نحن نقدر عالي باليو مهاب من أربعة كخسر الناقلي مالتي ويدوم ما كم تي يوحناس كيف منيو سلمون كيدو خيدو خيدو سنقول نقدر كونتي I'm not going to be able to do it. نزل من كسر عنا يخيل جنيه. سلذي ويتنا يا كرسوس ده فرا أدري آت مسلم من قصة عملا خيره. كده تقصد أمت أنا خلاه من قصة عملا كجمر كلا. It is inconsiderable. خصي ما زي تحسب نجاري. ليش توي نجاري آت مسلم؟ جناه. دهار كوس كيس كايا. دهار عبي حيا. دهار بوت هاي كايا. تقرأ كامر جاب تلبه عند حد. بتعامل بوت هاي كايا جن. نعابيت كم تخير. كباها حليفة نبوز حد كم تتسلل. نبوزحات مسفري كم تهون دولين بلس كم تهون مال منبري كم تهون كنرد على اللي نعمله مالك آمين سلسلة هذا اللي هاي من قصيبه هذا اللي هاي من صورة هذا اللي هاي من قصي نبوزحات تصل لي آه نبوزحات تعرفين نبوزحات تزوجية نبوزحات تنبرية نبوزحات تعقوية أبى أمسي خاصي يوري حتى تزليعه. نجزاير منجزي. أنا هاي مرة تكون أنا كنت أعرف نجزاير مسيا. نعرفه هنا رهيب نعم. نو أملاه هنا مسيا. نم نعرفه. نم منبري. ثام أقصد منبري هاي صحيح صدقنا. نبزم برا نأملاه هنا مسيا ما. زش كمان نأملاه. أش أنا أقوله ده يزكبرا نزش كمان نأملاه. فلس هاي منجزو. كجمر قال أبي وذرا كم نيشام نارباش شلومي نمنقص عم أقص عهد زبالي هنا أفلت نيز بلسم نحرال لغيم بلبو نزام منقص زيا كم تافر أدري أو لبو خطبه كون كتعبن يفكر لك زابير المسجد نسى حين يالله وش تمارك ندع عبين هتغي بوش تيات سر رحمات منقص عملا بمن فس قدس فارن حقوس سلامي يقول الله على الله مر من علم سنع يكون تنيبل رافع سنتهم عاد خزارة بقول بقولس ما كي أقومي من قص عملا نوشتي حقوس زلا نوشتي دستا زلا بوشتي تعبي بحيلة عملا دوا سقط خير من قص عو زي بيري مسك نامي بحالة نقدر نار أنا كنا الناس عيد بعنا نخاف نقدر نقدر مش حسنا سلطة لنا عنا سلطة زي سلطة لنا أكيد نعيش مش حابيني نبلا لنا نقرأ يكون تحسني هذا النام من قصي كاب مدراوي مسلات نلا علي زي بيري مسك عابي من فصع مسلات تقبل نبوز حد بتي من فصع حيلة التمارخ التورس التنبر التعقب من قصي عمانت آمين آمين ثلاثي إذا فرع أدري وهذا اللي بيها من أنا باش كنت نأهلون عمل هذا أن عيسى حينوري أنا من قصي عمانت كم يقرنا حينوري أنا عيسى حينوري نيش شيء نقر كينوري نمن فساون نمن فساون ده نشتي جزية نمن فساون ده نشتي بالي نمن فساون ده نا بقى كل نشتي زبائن نقر كينه هو نقال نقر عمي نقر كينه هو بيهو بدنا هنتنقى الله جزاك الله مسك وقاعد أزي أن هربايت أن هربت يركالاسي متاعي تقوم من قصية تصفح من قصية أملا كبر فارق المسلم زقبر ثم يفتح فلو أملا سي بتنا تحيي يوم زقبر زيابير المسك آمين سلزي لومي زيابير تحيي لنا الله
እታ ተቀበልከ ያዘለህ መንግስቲ ይሽተይ አይበልተን ነው አይደላስ እንዴ ትግበረ ከምን ይሽገር ካይት ሐሰባ ተወሳኝ ነገር አይኮነትን ማለት ትመስልያ ትመስልያ ይሽተይ ስለ ትመስል ይሃ ብል ይሽተይ ነገር ገር መስሉ አቦታ አጀማምራ ይሽተይ ያትመስ ግራኸ ዕቤታ አዚው መወዳታ ዘይብ ክሳዕ ወሰን ምድሪ ትበጽሕ አሜን ንብዘሎ ህዝብታት ተዓርፍ ንብዘ ሐሰባት ትረብሕ እግዚአብሔር ይመስገን ሃሌሉያ ስለዚህ እዛ ተቀቢልን ያዘልና መንግስቲ ታመንግስ አምላክ ታመንግስ ክርስቶስ ጌታ ኢየሱስ ክርስቶስ እንታይ ይብልናሎ አጀማ ምራአ ብጣዕሚ ይሽተይ ግራኸ ንዓብ ነገር ያትመድዩ ትመደብ ኣምላኽ ዓብዪ ነገር ትመደብ ኣምላኽ እንታይ እዩ ዓብዪ ካብዛ ደቃ ፍርኣ ድርሲ ኣዕዋፍ ኣብ ልዕሊኣ መፅን ክንድዑፍ ኮይ ትኸውን እያ መጀመርታ ማለት እዩ ግራኸ ኣዕዋፍ ኣብ ልዕሊኣ መፅን ክሳዕ ዘፅልና ምናልባሽን ክንጨንፈር ኮይ ትኸውን እያ ክንደኦሙን ኣይትኸውን እያ ግን ኦም ክሳዕ ትኸውን ጨናፍር ክሳዕ ትሽከም ክሳዕ ክንዲዙ ግና እንዳ ዓቤት እትኸይድ መንግስቲ እያ ተቐቢልናያ ዘለና እግዚኣብሔር ይመስገን ስለዚ ኣብ ዝቕፅል ሰንበት ድማ ምስላ ጎይታና የሱስ ክርስቶስ ሕጂ ኸ መንግስቲ ኣምላኽ ብምንታይ ገይረ ክምስላ እየ ዝበሎ ንዑ ድማ እንደገና ክንሪአና ተመሳሳሊ ሓሳብ እዩ ዘለዎ ግዜ ምእንቲ ኸይነ ውሓኒ ለየ ክኸፋፍሎ ፈቲነ እግዚኣብሔር መስገን ዝመፅ ዘሎ ሰንበት ምስላ መንግስቲ ኣምላኽ ከም ሰበይቲ ወሲዳ ኣብ ሰለስተ ሳቶን ዝለወሰቶሞኒ ኣብኡ ድማ ማይ ቢሑቕ ዘእተወትላ እያ ምስል እዩ ክንሪአ ኢና እንቢብኩም ምፅኡኹም ካልእ ሪፈር ጌርኩም ምፁ ኣብ ኩሉ ቦታታት ማይ ቢሑቕ ከም ሓደ ካብኡ ክንርሕቆ ዘለና ነገር ተዛሪብና ዘሎ ጎይታ ግን ንመንግስቱ ብኸምኡ ክምስላ ከሎ እንታይ ማለቱ ምዃኑ ግን ክንርኢ ይግባአልና እዩ ምናልባሽ ኣብ ካልእ ቦታ ከምኡ ስለተገሊፁ ዘሎ ኣብዚ ጉሁድ ብኸምኡ መንገዲ ክግለፀልና ኢልና ክንፅበይ የብልና ምክንያቱ ኣብ ተፃሒፉ ዘሎ እንታይ እዩ እንታይ ተፃሒፉ ዘሎ እዚ ሚስጥራት ኣብዚ ምስላ እንታይ ተፃሒፉ ዘሎ እንታይ ተፃሒፉ ኣሎ ሚስጥራት መንግስቲ ኣምላኽ ስለዚ ኣምላኽ ነቲ ሚስጥራቱ ክንፈልጥ ደሊና ስለ ዘሎ እንቢብና ሪፈር ጌርና ክንመፅና ማለት እዩ በታ ኣምላኽ ዝረዳእና ድማ ነታ ምስላት ኣውን ክንሪያ ማለት እግዚኣብሔር መስገን ኣብ መንፈስ ፀሎት ኮይና ኩላትና